زي راديو دمت أمريكا يود حندم سخن كبرى سمعتنا لهم يعرب خلت حامل خلتشحن أسران حدا ويك عسران حموش سنة خلتشحن عسر سلسلة عام تمرتيم مدبنا بزينا جميرنا مرحي من قست خلل تجري دكتور دبرتين قبر ميكائيل لقى تمام قالن هزب سمعوا مدرن رئيته هزبن كوم اون سب سلطان فيدرال منقس إثيوبيا خاب أديس أبا ذهبون مجلسي بسعب قدما قدمنا سرع مدبنا خاك حيت المكخونيو زينا خنا قدمنا كابتر سلطان سلام تنابتحكم كبرات قلتاو زينا نهو بيت مغرصاتتا حبرات هاقرات لومي دحر مساح عب قداي تقراي كمز الزرارب تفليتو اب نيويورك تركا وكلنا مارغريت باشر كمز قلصاتو بيت مغرصاتتا عب قداي تقراي كفوت أخيبان خكايد فلاماي اوانيو كدم لومي عصو أخيباتاتيو يكايد نيرو ابتنايلوم بكفوت أخيبا كاب كفل بوليتيكان كفل سباو قداتن ريبورت كقربالو ايو الزنايلوم أخيبا نخكاية زتوسنا أمريكا بريطانيا أيرلاندن فرنسان بمسارات زقربو حتى يو كالوت أبال حقراتون كي حاتتها أي ترفن تول وكلنا كاب نيويورك بهزوز تمرصه حقاوي منقستي نعبوت اوتماليسو ألو كبل بحوحات زمراح منقست كل تقراي قليسو حيلتات تقراي نكتما مقالة دحرم قوطارهم دكتور دبرتين قبر مكال أب الدباباي وصيوم نهزبي نعنكو عدس بلكا ملقتي أب محلالي فمولو ريتو نبر تختما مقالة ونرخبنا لنا دحر زينا تصبينا بروغرام مقبع عالم أب كل تقراي ناي هصوص وان حاجز السرحود آي جمرنبر بسنكس إنا تحسن سأتتاقن نبتم كنت حاجز اليوم مليونات هزبتات كبت خمزي كالي قلصالو وكيل راديو دمت أمريكا ليزاش لاين كاب جنيفا نزل أخذتو صبصب أبرهام تصفى لقول ترجم والله من يعفوركي كتربويا أب كل التجري زل قلطف معبالتات نبزحات أقريم اللهم قال كابو بيناوم واج مقراص تصابوتات بوجن فيدرال منقس خون كله اتخالد ما قلت أفحيلتات تجري أب متحذر سختما مقاليم أواد تكال مع خد مقبع عالم WFP أب تجري زخانو تومي تامسون 35 سراحتنياتات تتكال أمونغو تقرقرام سراحتهم دمان 48 ساعات الدوي لمنصنح يقلصوم انتو خانا قن يبلو تماوها هادي نقرات بأزي قلطف قص قاسي يسوقون بمهلاو سراحتهم داقيم جميرو مسناب لعلي 4 شح زبصحو تتصبيتي رديئة مقبئات صيحوم لهم نسوم كاب مقالب التليفون أبزهابو وحابريتا أبايتا زرلو خنتات أزي أتسقام مخانو تقيسوم سراحتنياتات تتكال بنت أخن قساقسو بزي مخالومن ناب كل بوتاتات زي تقدبنا من قساقس فقاد سلزي بلومن نتفتهاتهم بخمت زدلي وفتنات كخيد كم زي كأل رديوم كارسونيات حيزو مسمرات تليفونن إلكتريكن مقراتون نقداون سبعون براراتات تطعم مبالون ونقليتهم. We have new incoming fuel supplies. We have new incoming food supplies to feed. زمتنا ندادي كم أون هزبي كنزرق حست مدة قربات مقبيلن حجبت أبيدنا زسان حتى رأينا نوساوس دلنا بانكتات تعاطي مالو من البات أنت تخفتون جنزب يبلومن سلازد ما نزوها نسرحات تخن كفلاين خلين زلنا إذا خاكالت أجميلهم حالو زي من قصاوي انتكالات بسنك زلو حزرات جنزبن كالي مسالة أتاتن سرحاتن دو كبلا يحاسبا مهلاون وان تومسون وسيهم تكالم ناب سمين معراب تغرين عبيت مخاين نخلي تسومن ترايزن قساقس نداد زيتي كمزل لوامونا يحابون دحري يقن بسنك حزرات ندادي دو كبلوه قداديهم نمعراب تغاي زراخب قلف دلل تكذب بحاموس دحر معناو نتزنا برات أقام ماليسو آبي إسوالهم مستخل زل شجرات جن اتخنتات معدال رديت قلتيفهم محايش بعد تسفى مخانم تومسون تقسم اللوم مثل علوت مرار حبب بينهم حايلتات كزراربهم من مدابهم ونقليتهم بنفرت زعدل حاجة زون أكلنا توت نزلوا مدابيوم تومسون يوسخوم. I'm cautiously optimistic that at least an air bridge might be available in the coming days. ناي نفرت حاجة زاب زقطلا معالتات كفكر بعال ملوء تسفائي نسون تسليتو نمن قصقاس أبالاتنا حسرة قاطي من نازلو جنزبن كفتحيو زي عبي حاجة زيلهم تكال مع خد مقبع عالم WFP نابكلت نطبح 1 مليون هزب تقراي نمبصح علم اللهم كابزي أتوم 350 شح زيقاتات أبدور كوخيت عاصبو حدا غازلويهم بمسرت كابت تكال زترخ بحبريتا نزوت ينوزلو علامان مهرام زي تقدبنا من قصقاس فقال كمون نهيوة آدحن زو الأستات 176 مليون دولار أمريكا اليوم إذا متأن جنزب زي إذا حزنا يزلنا عمد كسب زودا مخانئيو يقنيلنا أب كل تجري أجلجلوت بانكي مورات سلكن حلافين نتوسيدو نمبزح 5 صقم منقص إثيوبيا فليتو
ሚኒስትር ወጻኢ ኢትዮጵያ ምስ ኣብ ኣዲስ ኣበባ ዝሰርሑ ዲፕሎማታት ሎሚ ዓርቢ ኣብ ዝነበሮም ንይጥ ረድኤትን ዝኣመሰሉን ኣገልግሎታት ንምግዓዝ ዝግበሩ በረራታት ብሕልፊ ንነፈርቲ ሕቡራት ሃገራት ተፈትሽን ንክሓልፋ ንኣየር ክልል ከም ዘፍቅደለን ሓቢሩ ኣሎ። እንተኾነ እተን ነፈርቲ ኣብ ክልል ትግራይ ድሕሪ ምእታውን ጸገምን ተጋጢሙውን ሓላፍነት ከም ዘይወስድ ንናይ መገዲ መጓዓዝያ እውን ሓላፍነት ከም ዘይወስድ መንግስቲ ኢትዮጵያ ኣፍሊጡ እዩ። ድልድል ተከዘ ከም ዝተሰበረ እውን ሚኒስትሪ ወጻኢ ኢትዮጵያ ኣረጋጊጹ ኣሎ። ነቲ ኣኼባ ብመደረ ዝኸፈቱ ሚኒስትሪ ወጻኢ ኢትዮጵያ ደመቀ መኮንን ቅልውላው ትግራይ ንምፍታሕ ኩሉ ሓቆፍ ልዝብ ንምክያድ ዝሕግዝ ፍኖተ ካርታ ተዳልዩ ኣሎ ከም ዝበሉ ኣብቲ ልዝብ ዝሳተፉ ሕጋዊ ተቃዋምቲ ፓርቲታት ሰላማዊ ኣገባብ ዝኽተሉ ኣባላት ሕወሓት ማሕበረሰብ ንግድን ኮሚኒታዊ ትካላትን ዓበይቲ ዓድን ካልኦት ፍሉጣት ውልቀ ሰባትን ዝሳተፍሉ ከም ዝኾነ ተገሊጹ ኣሎ ይብል ወኪልና ኬነዲ ኣባተ ዝለኣኾ ሪፖርት። ናይዚ ሙሉእ ሪፖርት ድሕሪ ዜና ክቐርብ እዩ። ንምዕራብ ትግራይ ዘራኽብ ወሳኒ ድልድል ተከዘ ምዕናው ስክፍታታት የዛይደ ኣሎ። ኣህጉራዊ ትካል ኮሚቴ ድሕነት ወይ ከዓ IRC ብትዊተር ኣብ ዘርግሑ ሓበሬታ ንትግራይ ዘራኽብ ድልድል ተከዘ ብምዕናው ነቲ ክካየድ ዝድለ ሰብኣዊ ሓገዛት ዝዕንቅፍን ድሕሪት ዝመልስን ምዃኑ ገሊጹ ኣሎ። ንኩላቶም ኣብዚ ኩናት ዝዋስኡ ዘለዉ ወገናት ንሰላማዊ ህዝቢ ንምሕጋዝ ዘይተገደበ ናይ ምንቅስቃስ ፍቓድ ክህቡ ድማ እቲ ትካል ተማሕፂኑ። ኣማሓዳሪት ናይቲ ብኣሜሪካ ዝመሓደር ናይ ሓገዝ ትካል USAID ዝኾና ሰመንታ ፓወር ከም ዝገለጽኦ ድሕሪ ምዕናው ድልድል ተከዘ ካብተን ንትግራይ ዘራኽባ 4 መስመራት ሎሚ ሓንቲ ጥራይ ተሪፋላ ኢለን። ወሃቢ ቃል ውድብ ሕቡራት ሃገራት ኤሪክ ኮነካ ጋዜጠኛታት ንዝቐረበሎም ሕቶ ክምልሱ ከለዉ ሰራሕተኛታትን ናይ ካልኦት ትካላትን ናብ ትግራይ ከይዶም ሓገዝ ክህቡ ንጽዋዕ ኣለና። እዚ ንሰምዖ ዘለና ምዕናው ናይቲ ድልድል ሓቂ እንተኮይኑ ነቲ ዝድለ ዘሎ ሓገዝ ንድሕሪት ዝመልስን ተስፋ ዘቑርፅን እዩ ኢሎም። ኣባል ትካል ሓገዝ USAID ዝኾና ሳራ ቻርለስ ብሰሉስ ንሓገግቲ መንግስቲ ኣሜሪካ ኣብ ዝሃቦ ምስክርነት እቶም ጥሜት ዘንጸላልዎም ዘሎ ዜጋታት ኣስታት 1 ሚልዮን ከም ዝበጽሑ ኣመልኪተን እየን። ቁልጡፍ ፍታሕ ምስ ዘይህሉ ዝኸፍአ ክስዕብ ምዃኑ ድማ ኣጠንቂቐን። ወሃቢ ቃል ውድብ ሕቡራት ሃገራት ብወገኑ ብሰንኪ ኣብ ባይታ ዝርአ ዘሎ ቁልጡፍ ምልዋጥ እቲ ዝነበረ ዘይምችው ኩነታት መሊሱ ከም ዝበኣሶ ገሊጹ ኣሎ። ኣብ ርእሲኡ ምቁራጽ በረራታት መስመር ቴሌፎንን ኤሌክትሪክን ካልእ ጸገም ፈጢሩ ምህላው እውን እቲ ወሃቢ ቃል ገሊጹ እዩ። ምስቲ ዘሎ ብዙሕ እንቅፋታት ግን ትካላት ወሃብቲ ረድኤት ዝከኣሎም ይሰርሑ ኣለዉ። ብድሩት ዓቕሚ ደኣ ይኹን እምበር ቀረባት ማይ ነዳድን ዝነድድ ዕንፀይትን ብረቡዕ ኣብ ገለ ከባብታት መቐለ ከባጽሑ ክኢሎም ኣለዉ። ኣብ ሽረ ንዝርከቡ ተመዛበልቲ ጽሩይ ዝስተ ማይ ሓገዝ ከም ዝቐረበ ከምኡውን ኣብ ከተማ ሳምረ ናይ መሰረታዊ ቀረባት ጥዕና ሓገዝ ከም ዝተላኸውን ገሊጾም እዮም። ፌደራላዊ መንግስቲ ኢትዮጵያ ዝወሰዶ በይናዊ ተበግሶም ምቁራጽ ተጻብኦታት ብሰንኪ ድምር ካብ ምዕራባውያን ሃገራት ዝመጻቕጥን ሓይልታት ትግራይ ዘመዝገብዎ ቁልጡፍ ዓወታትን ዝተመዝገበ ከም ዝኾኑ ተንተንቲ ይገልጹ። ተንታኒትን ተመራማሪትን ፖለቲካ ዝኾነት ማሪና ኦትሮይ መንግስቲ ኢትዮጵያ በይናዊ ስጉምቲ ምቁራጽ ተጻብኦታት ይውሰድ እምበር እዚ ግን ንሓይልታት ትግራይ ዘገድሶም ኣይኮነን ኢላ ነይራ። ካብ ብዙሓት ኣባላት ሃገራት ብዝቐረበሉ ጠለብ መሰረት ባይቶ ጸጥታ ውድብ ሕቡራት ሃገራት ኣብ ዳይ ዓርቢ ርክቡ ንጉዳይ ትግራይ ክዝትየሉ ትጽቢት ይግበር። ክልላት ኦሮምያ ደቡብን ሲዳማን ኣብ ዝዋሰንሉ ከባብታት ጸገም ጸጥታ ንኸይፍጠር ሓቢሮም ስለ ዝተንቀሳቐሱ ሻድሻይ ሃገራውን ክልላዊ መረፃ ብሰላማዊ መገዲ ከም ዝተዛዘመ ወኪልና ዮናታን ዘብዴዎስ ዝለኣኾ ዜና ጠቒሱሎ። ሕፅር ዝበሉ ዜናታት ኢትዮጵያ ሚኒስትር ወጻኢ ኢትዮጵያ ደመቀ መኮንን ሓሰን መንግስቲ ኢትዮጵያ ንጥሜት አንጻር ኣብ ውግእ ዘላ ክልል ትግራይ ከም መሳርሒ ውግእ ይጥቀመሉ ኣሎ ንዝብል ሪፖርት ሎሚ ዓርቢ ነፂጎሞ። ናብ ትግራይ መግቢ ኣብ ምቕራብ ወሳኒ ዝነበረ ድልድል ተከዘ ትማል ሓሙስ ከም ዝዓነዎ ይዝከር። ሕቡራት ሃገራት ኩነታት ትግራይ ተባራዕን ምግማቱ ዘይከኣልን ኮይኑ ከም ዘሎ ወሃቢት ቃል ሕቡራት ሃገራት ገሊጻ። ዓበይቲ ከተማታት ክልል ትግራይ ህዱኣት ኮይነን ከም ዘለዋ ኣብ ዞባታት ደቡብን ሰሜን ምዕራብን ግና ዘይተረጋገጹ ውግኣት ቀጺሎም ከም ዘለው እታ ወሃቢት ቃል ገሊጻላ። ኣፍሪካ ዝተፈለየ ጭጋረ ዘሎ ቫይረስ ኮሮና ኣብ ኣፍሪካ ብናህሪ ገፋሕ ከም ዘሎ ውድብ ጥዕና ዓለም ኣጠንቂቑሎ። ኣብ መወዳእታ ዜና ዕረፍቲ
ቅድሚ 18 ዓመታት መራሒ ኢራቅ ዝነበሩ ሳዳም ሁሴን ካብ ስልጣን ኣብ ዘወገደ ኣሜሪካ ኣብ ዝመርሐቶ ወፍሪ ሚኒስትር መከላኸሊ ኣሜሪካ ዝነበሩ ዶናልድ ራምስፌልድ ኣብ መበል 78 ዓመቶም ዓሪፎም። ዜና ተፈጺሙ። ናመስግነካ በትረን ዜና እዚ ሬድዮ ድምፂ ኣሜሪካ እዩ። ብህዝቢ ዝተመረጸ ሕጋዊ መንግስቲ ናብ ቦትኡ ተመሊሱ ክብል ብሕወሓት ዝምራሕ መንግስቲ ክልል ትግራይ ገሊጹ። ሓይልታት ትግራይ ንከተማ መቐለ ድሕሪ ምቁፅጻሮም ዶክተር ደብረጽዮን ኣብ ኣደባባይ ወፂኦም ንህዝቢ ናይ እንኳዕ ደስ በለካ መልእኽቲ መሓላሊፎም። ርእይቶ ነበርቲ ከተማ መቐለ ኣካቲቱ ሙሉጌታ ጽብሃ ነዚ ስዕጻጻብ ሊእኽልና ኣሎ። 21 ሰነ 2013 ዓ.ም ሓይልታት ትግራይ ከተማ መቐለ ድሕሪ ምቁፅጻሮም ነበርቲ ከተማ መቐለ ናብ ኣደባባይ ወፂኦም ሓጎሶም ንዝሓለፉ መዓልታት እናገለጹ ጸኒሖም እዮም። ብሕወሓት ዝምራሕ መንግስቲ ክልል ትግራይ ድማ ኣብ ዘውፅኦ መግለጺ ህዝቢ ብዝገበሮ ቃልስን ብዝኸፈሎ መስዋዕትነትን ብህዝቢ ዝተመረጸ ሕጋዊ መንግስቲ ናብ ቦትኡ ተመሊሱ ኢሉ። በዚ ድማ እንኳዕ ደስ በለና ዝበለት መግለጺ ብቐጻሊ እውን ቃልስና ክነጠናኸር ይግባእ ኢሉ። መራሒ ክልል ትግራይ ዶክተር ደብረጽዮን ገብረ ሚካኤል ድማ ብቅድሚ ትማል ረቡዕ ኣብ ኣደባባይ ወፂኦም ንህዝቢ ናይ እንኳዕ ደስ በለካ መልእኽቲ መሓላሊፎም እዮም። ህዝቢ ትግራይ ዝተዓጠቅካዮ ከይትፈትሕ ብሕጊ ብስርዓት ይኹን ብፖለቲካ ካብ ትገብሮ ቃልሲ ብተወሳኺ ቅልጽም እውን ኣድላይ ኢሎም ጠንኪርና ሕዝውን ብቅልጽምና ዝጎደለ ክንምልእ ብስርዓት ዝውዳእ ብስርዓት ክንውድእ ልዕሊ ኩሉ ድማ ድሕነትና ንህልውና ዘረጋግጽ ናይ ባዕልና ዓድል ባዕልና ክንውስን ኩሉ ክግበር ዝከኣል ክንገብር ኣለና ማለት ኩላ ክትግበር ዝግባእ ድማ ክንሰርሕ ኢና። መሊሰ እንኳዕ ደስ በለኩም እንኳዕ ኣራኸበና ሳላኹም ኢና እዚኣ መፂና ዘለና ተሓጋጊዝና ዝጎደለና ክንምልእና ኣጀኹም ትግራይ ስዒራ እያ ገና ክትቅጽል እያ ድማ ክትስዕር እያ ናብ ዝለዓለ ክትመጽእ እያ። ሓዚ እውን ድሌትና ሰላምን ልምዓትን እዩ ዝበሉ ዶክተር ደብረጽዮን ኮይኑ ግና ኣብ ልዕሊ ህዝብና ግፍዒ ዝፈጸሙ ኣካላት ተሓተቲ ክኾኑ ክንሰርሕ ኢና ኢሎም። ሳልሳይ ወያነ ትግራይ ባይቶና ብተወሳኺ እውን ውድብ ናጽነት ትግራይ ዝተባሃሉ ውድባት እውን ኣብ ዘውፅዎ መግለጺ ንህዝቢ ናይ እንኳዕ ደስ በለካ መልእኽቲ ኣመሓላሊፎም እዮም። ብቐጻሊ ዝፍጸሙ ስራሕቲ ይኹን ውሳነታት መንግስቲ ንበይኑን ከይኾነስ ዝምልከቶም ኣካላት ኣሳቲፉ ክውስን ይግባእ ኢሎም። ኣብ ከተማ መቐለ ካብ ዘለዉ ነበርቲ ብዛዕባ ሓይልታት ትግራይ ነታ ከተማ ምቁፅጻሮም ሚቱ ዝተሰምዖም ሓቲት ኣለኹም። ሳይደውስ ይበሃል ኣብ መቐለ እዩ ገና ዝስራሕ ስራሕ ንቅድሚት ዝተርፍ ተኾነ እንትውዕድ ኣብዚ ከባቢ ኣብዝሓ ከተማታት ትግራይ እና ገጠር ኣብዝሓ ፓርቲ ናይ ትግራይ ነፃ ወፂኡ ስለ ዘሎ ዓብዪ ሓጎስ ንኩሉ ሰብ ተሰሚዑ እዩ። ኣነ እውን ከምኡ ዓብዪ ሓጎስ ተሰሚዑኒ እዩ። ድሕሪ ዝተርፉና ስራሕቲ እውን ሙሉእ ትግራይ ነፃ ወፂያ ሙሉእ ተሓጓስ ንክኸውን እውን ኩሉ ሰብ ከም ዝሙነ ኣነ እውን ይምነይ ማለት እዩ። ወይዘሮ ዛፉ ገብረ ህይወት ዝተባሃላ ካብ ምዕራብ ትግራይ ተመዛቢለን ኣብ ከተማ መቐለ ተዓቂበን ዝርከባ ወገነን ደስ ይልና ይበቃ ደስ ይልዎ ህዝቢ ትግራይ ብሙሉእ ኣነ ካብ ንዎ ጀሚረ ዘያ ዘለኹ እስካዕ ሕጂ ደስ ይልን በቃ ደስ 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 ይልን ለበቃ ንሕና በቃ ንብረትና ገዛና ኩሉ ገዲፍና ኢና መፂና እሲ ደሞ እዩ ግን በቃ ለማዓንቲ ደስ ይልና ወላ ይብሰድ ወክኖም ጾይና በቃ ብሰራና ክኖም ጾይና ግርማይ ነጋሽ ዝተባሃለ ካሊእ መንእሰይ ብወገኖም ኣደይ እንድሕር ተደፊራ ሓፍተይ እንድሕር ተደፊራ ኣቦይ ተተሓሪዱ ዓርከኝ ተተሓሪዱ እንታይ ንሮለኒ ኢሉ እዩ ንበረኻ ወፂኡ ንዛዕወት እዚዩ ኣብ 8 ወርሒ ውሽጢ ን43 ሃገራት ምስ ክልላት ናይ ኢትዮጵያ ክልላት ሓዊስካ ፍሉይ ሓይሊ ዝበሃል ሓይሊ ሓዊስካ እዩ ስዒሩ ደምሲሱ መቐለ ሓራ ውፅዋ ዘሎ ትግራይ ሓራ ከውፃ ኣብ ጫፍ በፂሑ ዘሎ ኣብቲ ክልል ግልጋሎት ሓይሊ ኤሌክትሪክ ተቋሪጹ ኣሎ። ኣብ ውሕዳት ትካላት ተጀሚሩ ዝነበረ ግልጋሎት ኢንተርኔት እውን የለን። ግልጋሎት ስልክን ባንክን እውን ተቋሪጹ ኣሎ። በረራ ኣውሮፕላን ጠጠው ካብ ዝብል እውን ሰሙን ሓሊፉ ይርከብ። ንድምፂ ኣሜሪካ ሙልጌታ ጽባሃም መቐለም ነመስግነካ ሙሉጌታ። ዝቕጽል ጸብጻብና ከዓ መንግስቲ ኢትዮጵያ ኣብ ክልል ትግራይ ኣገልግሎታት ባንክ ስልክን መብራህትን ሓላፍነት ወሲዱ ተበጻሓይ ንምግባር ከም ዝጽገም ገሊጹሎም። ሚኒስትር ጉዳያት ወጻኢ ኢትዮጵያ ደመቀ መኮነን ሎም መዓልቲ ኣብ ኣዲስ ኣበባ ምስ ዝርከቡ ዲፕሎማስያኛታት ዓለም ኣብ ዘካየድዎ ወዘተ ነዘን ሓገዛት ረድኤት ዝበጽሓሉ ኩነታትን ተመያይጦም ኣለዉ። ቅልውላው ክልል ትግራይ ንምፍታሕ እውን ንኩሉ ዝሓቆፈ ዘተ ንምክያድ ፍኖተ ካርታ ምድላው ተገሊጹ ኣሎ። ንጸብጻብ ኬኔዲ ኣባተ ሳራፍ ሳየ ክተቕርበያ
መንግስቲ ኢትዮጵያ ተጻብኦ በመቁራጽ ሰራዊቱ ካብ ክልል ትግራይ ንምውጻእ ዝወሰነሉ ምኽንያት ዝምልከት ሚኒስትር ጉዳያት ወጻኢ ሎማዓንቲ ኣብ አዲስ አበባ ንዝርከቡ ዲፕሎማሰኛታት ብርክት ዝበለ ሃገራትን ተወከልቲ ትካላት ሕቡራት ሃገራትን መብርሂ ሂቡ። ኣብዚ እዋን ኣብ ክልል ትግራይ ምስ ሃገራዊ ድሕንነት ተኣሳሲሩ ዘስግእ ኩነታት የለን ዝበሉ ምክትል ቀዳማይ ሚኒስትርን ሚኒስትር ጉዳያት ወጻኢን አቶ ደመቀ መኮነን እዮም። መንግስቲ ዘይተወሰነ ተበጻሒነት ረድኤት ንኽህሉ ንዝመጽእ ስራሕቲ ሕርሻ ምችው ኩነታት ንምፍጣርን ከምኡውን ብሰንኪ ውግእ ዝጠፍእ ህይወት ሰባትን ዝዓኑ ንብረትን ንምቕናስ ተባሂሉ መንግስቲ ምቁራጽ ተጻብኦ ምእዋጁን ሰራዊቱ ካብቲ ክልል ምውጽኡን አብሪሆም። መንግስቲ ናብቲ ክልል ልዑል ሰብኣዊ ሓገዝ ምግባሩን ቀረባት ሕርሻ ምቕራቡን ገሊጾም። ቅድም ክብል ቀዳማይ ሚኒስትር አብይ አሕመድ ዘስምዕዎ ንግግር ብዝተጋገየ መልክዑ ምትርጋሙ እውን ወሲኾም ተዛሪቦም። እቶም ቀዳማይ ሚኒስተር ቅድሚ መዓልታትን ጋዜጠኛታት ኣኪቦም ዝተዛረቡ ብዝምልከት ኣብ ማሕበራዊ ሚድያ ብዝተሰሓተን ሰብኣዊ ተበጻሕነት ከልኪልና ጥሜት ከም መስርሕ ኩናት ተጠቒምና ህዝቢ ትግራይ ንምዕፋን ንፍትን ምህላውና ተገይሩ ዝዝረብ ዘሎ ተቐባልነት ዘይብሉ እዩ። ፈጺምና እዚ እንገብረሉ ምኽንያት የብልናን። ህዝብና እኮ ሕድሕድ ዓቕምና ተጠቒምና ካብቲ ወሪድዎ ዘሎ ጸገም ከነውጽኦ ክንፍትን ኢና። እዚ ግዴታና እዩ እዮም ዝበሉ። ኣብቲ ክልል ንዝተፈጸሙ ጥሕሰታት ሰብኣዊ መሰላትን ገበናትን ተሓታትነት ንምዕሳል መንግስቲ ጠመተ ገይሩ ከም ዝሰርሕ ኣቶ ደመቀ ዝተዛረቡ። ከይዲ መረጻ ብዓወት ምፍጻሙ ስዒቡ ጽንኩርን ስጡም ሓድነት ዘለዋን ዴሞክራሲያዊት ሃገር ንምህናጽ ጻዕሪ ምጅማሮም ዝገለጹ ኣቶ ደመቀ ኣብ ትግራይ ዘሎ ቅልውላው ንምፍታሕ ኩለ መዳያው ዘተ ንምክያድ ፍኖተ ካርታ ምድላዎም ሓቢሮም። ኣባላት ህወሓት እውን ኣብቲ ዘተ ክሳተፉ እዮም ተባሂሉ ተጽቢት ካብ ዝግበረሎም አካላት እዮም ኢሎም። The Ethiopian government has elaborated a roadmap for መንግስቲ ኢትዮጵያ ቅልውላው ትግራይ ካብ መሰረቱ ንምፍታሕ ሰላምን ምርግጋእትን ንኽመጽእ ኩለ መዳያው ዘተ ንምክያድ ዘኽእል ፍኖተ ካርታ ኣዳሊሎ። እዚ ኸይዲ ዘተ ሕጋዊ ዝኾኑ ተቃወምቲ ፓርቲታት ሰላማዊ መገዲ ንምኽታል ድልውነት ዘርአዩ ተራ ኣባላት ህወሓት ማሕበረሰብ ንግድን ሲቪልን ሽማግለታት ዓድን ህዝባዊ ተቐባልነት ዘለዎም ፍሉጣት ሰባትን ዘሳተፈ ክኸውን እዩ ተጽቢት ዝግበር እዮም ዝበሉ። ድሕርቲ ሚኒስትር ጉዳያት ወጻኢ ኣቶ ደመቀ መኮነን ዝገበርዎ መብርሂ ስዒቡ ኣብቲ ዘተ ዝነበሩ ሚኒስትር ዴኤታ ጉዳያት ወጻኢ ኣምባሳደር ሬድዋን ሁሴን ምስ ማሕበረሰብ ዲፕሎማሰኛታት ዓለም ንማዕኸናት ሚድያ ዕፀው ዝነበረ ዘተ ኣካይዶም እዮም። ድሕርቲ ዘተ ኣምባሳደር ሬድዋን ንጋዜጠኛታት ከም ዝበልዎ እቶም ዲፕሎማሰኛታት ንቐጻሊ ምስ ምብጻሕ ሓገዛት ረድኤት ተታሒዙ ዘለዎም ስግኣትን ሕቶታትን ምልዓሎም ሓቢሮም። ካብቶም ዘልዓልዎም ሕቶታት ብዛዕባ ተበጻሕነት ኣገልግሎታት መብራህቲ፣ ስልክን ባንክን ዝበሉ ምንባሮም እዚኦም ድማ መንግስቲ ሓላፍነት ወሲዱ ንምቕጻል ከም ዘጸግሞ ገሊጾም። የራሳቸውን መሳሪያ ይዘው መገልገል ይችላሉ። ነገር ግን ባንክን በተመለከተ ሰራተኛን አስገብተህ ገንዘብን አስገብተህ አንቀሳቅስ ለማለት መንግስት ስልጣን የለውም። ናይ ባዕሎም መሳርሕታት ገይሮም ክጥቀሙ ይኽእሉ እዮም። ባንክ ብዝምልከት ግን ሰራሕተኛታት ኣእቲኻ ገንዘብ ኣዋፊርካ ስራሕ ክብል መንግስቲ ስልጣን የብሉን። ባንክታት ንትርፊ እየን ዝሰርሓ ኣገልግሎት እየን ዝህባ። ስለዝኾነ ንሓደጋ ሓላፍነት ወሲድኩም ስርሑ ክንብል ኣይንኽእልን። ብገዛእ ፍቓዱ ዝሰርሕ ባንክ እንተሃልዩ ጽቡቕ፣ መንግስቲ እውን የበራትዕ የተሓባብርን። ካብኡ ወጻኢ ግን ተገዲዱ ኣብ መቐለ ስራሕ ኣይትስራሕ ምባል ኣይከኣልን። ንስልክ ብዝምልከት ኣብ ዝሓለፈ ሕወሓት ክወፅእ ከሎ ኣፈራሪስዎ ዝወፀ ብዙሕ ጸገም እዩ ነይሩ። ንሱ መሊሶም ንምስራሕ ኣብ ዝፍትንሉ እዋን ዝተቐትሉ ብዙሓት እዮም። ኣብዚ ኩነታት እዚ ሰራሕተኛ መሊስና ንምስዳድ ንጽገም ኢና እዮም ዝብሉ ዘለው እዮም ዝበሉ። ምስ መጓዓዝያ ኣየር ተኣሳሲሩ ንዝለዓሉ ሕቶታት ንቐረባት ሓገዝ ረድኤት ተባሂሉ ዝግበር ጉዕዞ ብፍላይ ንበረራታት ሕቡራት ሃገራት ኣየራቶም እኹል ተፍትሽ ተገይሩለን ክልል ኣየር ኢትዮጵያ ክጥቀሙ ከም ዘፍቅዱ ተዛሪቦም። ንመጓዓዝያ ምድሪ ግና መንግስቲ ሓላፍነት ከም ዘይወስድ እዮም ዝገለጹ። የበረራን በተመለከተ ከአዲስ አበባ ሲያርፉና ሲነሱ በቂ ድጋፍ ይደረግላቸዋል። አየሩ ስፔሱ ይከፈትላቸዋል፣ ይፈቀድላቸዋል። በረራ ኣየር ብዝምልከት ካብ አዲስ አበባ ክልዓሉን ክዓርፉን ከለው ብጥንቃቐ ተፈቲሹ ክልል ኣየርና ክጥቀሙ እኹል ድጋፍ ክንገብረሎም ኢና። ኣብኡ ምስ ዓረፉ ግን መንግስቲ ስለዘየሎ መንግስቲ ሓላፍነት ክወስድ ኣይኽእልን። እንተደለየ እውን ስለዘይኽእል መንግስቲ ኣትዩ ይቆጻጸር ተባሂሉ ግን ደጊምኩም ተዋጊእኩም ነታ ከተማ ሓዝዋ ከም ማለት እዩ። መቐለ ይኹን ሽረ ምስ በጽሐ ንዝበጽሕ ጸገም ካብ ኢድ መንግስቲ ወጻኢ ምዃኑ ንኸፈልጡ ተገይሩ እዩ እዮም ዝበሉ። ድልድል ተከዘ ከም ዝተሰብረ ዘረጋገጹ ኣምባሳደር ሬድዋን ንፕሮፓጋንዳ ተባሂሉ ዝተገብረ ክኸውን ከም ዝኽእል እዮም ሓቢሮም። ስጋብ ትማሊ ምሸት ኣብ ከባብታት ኮረም ተኽሲ ምንባሩ ዝተዛረቡ ኣምባሳደር ሬድዋን ይኹን እምበር ማሕበረሰብ ዓለም ስጋብ ሕዚ ጽዕንቶ ዘሕድር ዘሎ ኣብ ልዕሊ መንግስቲ ኢትዮጵያ እዩ ክብሉ ዝነቐፉ ኣምባሳደር ሬድዋን ኣብቲ ሎሚ ዝተኻየደ ዘተ እውን ተላዒሉ ምንባሩ ገሊጾም።
نمسكنك سارة ازي راديو دمص أمريكا يوم نغلصل كام ندب قيحة علمي كمي كنيخم عدمات قيحة علمي نلومي بزعبا عيدر زبهال تمهرتاوي صوتا أوالد كاب إيرترا كنسمعنا دحريون كالاي كفال مس ارتيست قليلا ردا تولاديت كلل تግራይ ካብ ስዊድን ዝተገብረ ዕላል ክቐርቢ ብቀዳምነት ግን ጋዜጠኛን ስነጥበበኛን እዩ ኣብ ባህሊ ጸቂጡ ንምዕቃቡ ይቃለስ አብርሃም ዘርኤ ወዳሃለቃ ብርሃነ በርሄ ብዛዕባ ወግዒ ዒደረ ኣዕሊልዎ ኣሎ محاقو مالاما خمسالكم حماق زربا سميعلكم أهايلالو ጋዜጠኛን ስነጥበበኛን መንእሰይ አብርሃም ዘርአ ወዳሃለቃ እስከ ከምእተው ከሆነና ዒደር እንታይ ማለት ዒደር ክበሃል ከሎ ካብቲ ዒደር ዝብል ቆጽሊ ዝመጽእ እዩ ዒደር ዝበሃል መሪር ቆጽሊ ከም በዓል ናይ ፍራሓምሓም ዝኣመሰለክቲ መሪር ዝኣመሰለ እንዲና ከምኡ ንብሎ ሕጂ ዒደር ዝበሃል ጸርፊና ያዋልድ ወይ ድማ ጸወታና ያዋልድ ኮይኑ ካብኡ ዝመጽእ እዩ ማለት እዩ ኣብ ዝተፈላለየ ኩርናዓት ናይ ኤርትራ ይጽወት እዩ ማለት እዩ ብፍላይ ኣብ ብሔረ ትግርኛ ኣብ ካልኦት ብሔራት እውን ይጽወት እዩ ወቅቲ ዘገድሶ እኳ እንተዘይኮነ ብፍላይ ኣብ ጥሪ ኣዋልድ ከበረን ሒዘን ጸወታዚ ኣብ ዋንቲ ብብዝሕ ዘዘውትሮ እዩ ሓደ ካብ ስነ ምግባር ናይቲ ሕብረተሰብ ወጻኢ ፋሉል ንዝኸደ ወይ ዘይ ስነ ምግባር ንዝገበረ እዩ በተነ ኣውላድ ግጥምታት ዝግበረሉ ማለት እዩ ንዝሰረቀ ክኸውን ይኽእል እዩ ንዝሓሰበ ክኸውን ይኽእል እዩ ንዝጀሃር ክኸውን ይኽእል እዩ بعبيو حدار قديفو نزتوشمه كون يخيليو قال خا نحنت غورزون زحسمه قال نس دق نستيو صقعقع زبزح سحق زبزح خشمشم زبزح كمزيتات اندحر تقوين اداره وصلفت كمزيتاتي ካብቲ ሕብረተሰብ ካብቱ ናቱ ህይወት ኣናብራ ካብኡ ወጻኢ ዘየድሊ ነገራት ምዘንጸባርቕ ነዚ ንምግሳጽ ንምእራም ተባሂሉ ዝግበር ሕጂ ብቆንዶ ሕብረተሰብ ካብዚ ተማሂሩ እሩም ዝኾነ ጠባይ ንምዝውታር ፓኒሽ ይገብሩ ኣለዋ ማለት እዩ ከምሳልሳይ ከም መዛናግዕኻ ይጥቀማሉ ኣብ ልበን እንዳሃረማ ኸበረ እንዳሃረማ ኮይን ፍላይ ወርሒ ጥሪ ህጻናት ዛንታ ዝበሃል ዘሎ እንድሕር ተሪአና ንዑ ባእግደፎ ከምኡ ዝበለ ዝላ የለን ማለት እዩ ጂ ንሱ ዝኾነ ግብረ መልሲ ግን ክገብረለን የብሉን ድሕር ግብረ መልሲ ተሂብዎን ግን أخيلو ويو بقى مقددي أنيو اللوز بحال حدماتات قطمتاتن كم أخا سماي بصح زمان دا جبرة شف يبلعوا مالتي نعود رأي ذي كونسي نسودر ونسلزت صرف عقد تصرف كان عنا صرف كان تبايلون قبلا يكون بسودرون بتحبلت رأي نقول كابتي وقعي إدارة وصاب للناسك رأي تنسن زدرفاق جرمكا عزيزي بزحيو قال كابتي زدرفاق جن نابنات دبش قوتنا حري كرر خرر ذمينه أنا سبزي بأخاف فوس ما يحضرني قالون يتفعل كاكية أنت أيو زبلك كية أنت أيو تبعلك كية أنت أيو زبلك واي أنت أيو قال بزي كتشا بزي كبرو حشيشة تدرو حجي أنت أيو مالتي زي أب وقع خيبة صحت دنقلنا دفيراس زتفعت قال نستيتي زي كأصبق نجار هيكونن زتدر فلا مالتي قال سلامون كي تمر عوس وليد الله نحد كي تمر عوس قال وإذا عباي سلو لواي بقلي سريراته كم زلواي ندابي إجله دكتي تولعي وإذا شلو قالوا بدا تقلعي أفتن حسر زجبركيو أي ورين ديلكيو أي وريني أدري جيرا ندات حنيت تأتونيرا هيلالو دي كم زي تات مسمتا هم بهم من في الله قال مسبز حن حنت زملشتنا ابنت كنري استاذ بلتا تداغام صرفا لتش هاي تبلاني ماستيكا هيبندي زعشوني لاتن ماستيكاون سرحنيري تقدم مالك قال كم زي دلل وقع انتريناون زخيت كب امنات زدرفو زنبرا غواسوت يم كلتيوم قال نودن ما اب مورور مسكودو طريتم كحلو نسا مرعا كبابي نايسومون كلتسومون مسترفو اتي مسا وفيرو زنبرا حدا غوبز نساون ايتو صلونيا زنبرت حجي تايز بلا نزاو قال انت قال حتى يبلان سخس كتمرعو اخي حجس زي نوعلو زنبرنا حسابك اين رخبنا مو ابزي اس ركب زي نقدر مسبلا مسحتتا و والد عبد عدير خوصالي افقال خطأتون سدراك قتل الحبرات سبنا قتلنا مسولتا اجوخي بعلي افتا در مرعخي كم تاز نبرتا ملس كبلالكي ايلوا كومو مسبلا كومو يقبر ديلاتو معرخ ندي صعدا لبكم يونونكم نور قدم ويلوا حجي دنقلنا اركيباتو مرعاها معلتاتي تعرف وزل مرعا مسقربه قال 3 4 معلت مسترفو انت اتبلو بدرف غيرا ابتسقر كوينا ويوتي اي ملس لي معلت اخي لايلاتو باشايك انت ايلوا زفسس انت زحفس
ندخ حيتت ياقس ندخ توكس يا يزبلا زلو ايكوني يزبلا زلو اوالد عدي نزي مستير زي مسمعه انت حنقبلي بمران عاد ناسكم اي جبران هاي لالو انت حنقبلي بجمد عز عدكم خيلمت هاي لالو الى كان سنقا شكون ديرن مالتي اجي مچم بزحيتي علالناي ادره نغرات مچم نوحتي علال مالتي قنچل كنبلينا صبو ابراهام زرع ودهالك ترى وقعي ادره اب مقرامن مغساتن زي قبول سنه مغبارن بحرياتن حساب كنديو نيرو بطعم وصيتاوي نيرو كغرمكا بعلو اتي حبرتسب حقي مسخه حنت اي تجبرنا بدي اتخيلك يعزب لك بدي اتخيلك قدف لك تقيدو بدي اتتنقاسقسك لا زبلك اند حتى خوينو اسي حقي ስለዚህ ካብዚ ዝዓብ ነገር ስለዘየለ አዚ ዓብን ውጽኢታውን ነይሩ ናይ በሐቅ ተሕብረተሰብ ናይ ቀደም ዝነበረ ባህልና ሓያል መንባሩ ካብዚ ተመርኩስና ነዘለኻ ክንዕቅብ ከም ዘለና በዚ አጋጣሚ ዝግረካ ይደል ማለት ነው መልእሰይ ስነ ጥበበኛን ጋዜጠኛን አብርሃም ዘርአ ወደሃለቃ አወገዒ ደረ አቶከርካ ስለሲ ዝሃብካና አወገዒ ብሽመይን ብሽም ተከታተልት ድምጺ ሬዲዮ አሜሪካ የመስግን ያቀነለይ አነውን ንዝተዋሃበኒ እድመን ክብረትን አዚ የመስግን يقنيلني يقنيلنا برهانين قصلو ابراهام زرعين كنحلف ناب ارتيست قليلا ردا نسويدن زحلفك حصمي اقربنا يانيرنا اينا بفلاي بكوفي ارت النابلت تقربو زياده تفلت صراف سهايه عديماتا كابتي دو زبلنايو تقصل قليلا خند زي كاو اوقعنا بزعبا موياخي اسكي كابي تمرتيتي ختمريكي بزعبا مويا خخت عينت تمرتي اخواسيلكي بزعبا مويا يتمرقي يتمرقي مالت تمرتي خيدي فلتي بهوتي بلمجي بوعدي ولا بخوي تمهيري فلتي مالت سراحت كلهم طنقق زبالو يمو مسمر زحازو بدن بزتجنحو يمو خمي عينت لمدي مجمريا حاوي يرينيرا تسال خلو كاو دما ابيروب مسمداخل نا ارت جاليري يري يطلعهم مالك كتلهم تعالت حبر تقيمهم تكنيك بزح نجار يري كاو حدا خبدنم ابي يوتيوب جالير نيرا مجمرات تجمر كله بقلم مالتي كاو جن بزح لممد بمقبار بزح ساعات يلحلف حدا سلك سرخ له دهر لي فتخويت كو مالك بزح براكتيس يلقبر كاو دما يو متحسب لهم او كبابي خلوا نرجع بخوم المزاي خمزي مرئتات سئلة خطأ أقربي رئيك يمو مسبع المن تراخيب كسكا حزسكي أب كميك أقرب كنيركي almost كله exhibition ناتي solo exhibition بيني ترح لأرى هو مالتي أو أصله أزاقا جانيرا ناي painting تراي قلت جزي exhibition أقربا ناي بونا art دما بزح جزي أقربا مالتي أو ناي international coffee African Afro art أو مغربي خلت جزي كاو أمريكان إنفايت تجيرة أو أمريكان ناي كوفي آرتنا ناي painting exhibition جيرة قال إدما ببلجن ناي بونا exhibition يوني ناس ألفو أمدره مالي نسرح كتأميتو ترخبيوم عبيت سأليان ولمد زلوم سأليان اللودو نصحتي مازي بالإنترنت للقناة بالسوشيال ميديا بزحات فالتيه مش بزحات كنت أتكلمي أو السوشيال ميديا بذاتي قليلا عد حنتقول عايخ مثلني كما يسكي عدنت مثل سرحكي تاي مثل عدنت بقالات الإنجليز يخبريو الحكي بالطعام دس ليفل أساسي عدس كولادات فوتون داليل بالطعام دس نجاريو آرت مساعدنت قرب خبريو عد قدم مخاني مور فري ينيرة مالت أو حدا نجار فوكس كير خد سؤال هذا جن جزيك والني جني مكري خلتيو بوني نبوني ناتام جزيك يوصلفو ناتين بوني كايدويا بخمي اخت اتصلي وي از الينا وي درجه اخت صحيه اخدالي اتصلي جاليري مخفات ابعدي نب ارت سكول نقول عفتلي يرافي سلالخونه ارت ام خفت بتعمي بلانيني دريمي كاوبنا بعلي دما ارت تبع درجه المقبار مو انترناشونال المسرح السويتي عليه
ገሊላ ነዝ ሃብክኒ ቃለ መሕተት ብጣዕሚ እየ ዘመስግን ግዜኺ ካለ መዓልቲ ብካልእ ስራሕ ክንራኸብ ኢና ብጣዕሚ ቀኒለይ ናይ ጋሻ ገይርኺ ስለለቐረብክኒ የቀኒለይ ሳራ ፅቡቅ ዕድል ገሊላ በዚ እምበኣር ቅሕፅኒ ዛዚምና ኣለና ተወልደ ወልደ ገብርኤል ኣብ ዝኽፅል ይረኸበና በዚ እምበኣር ንሕና እውን ናይ ሎሚ ዓርቢ ሓፈሻዊ ምድላዋትና ፈፂምና ኣለና ፅባሕ ክሳብ ንረኽበኩም ምንያ እዚ ሬድዮ ድምፂ ኣሜሪካ እዩ ድሓን